በስመ ስላሴ፣ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚኣብሔር ኣምላኽ ምስ ኩላትኩም ይኹን። ስድራ እግዚኣብሔር ኣምላኽ ከመይ ውዒልኩም? ኣነ እግዚኣብሔር ይመስገን፣ ክብሪ ይስፋሕ መድኃኔ ዓለም ኣቦይ ጽቡቕ ውዒለ። ኣሜን። ስንክሳር ዘወርሃ ጥቅምቲ ዕለት 1 ባሕቲ። ኣሜን። ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ፣ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ሄሉ፣ ዝኽሪ ናይ ጻድቕ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕጸኑ። ኣሜን። ብሩኽ ባሕቲ ድማ ይግበረልና፣ መሐጎሲትና ባሕቲ ይግበረልና። ባሕቲ ሓጎስ፣ ባሕቲ ጥዒና፣ ባሕቲ ሰላም፣ ባሕቲ ፍቕሪ፣ ባሕቲ እምነት፣ ባሕቲ ንስሓ፣ ባሕቲ ጽድቂ ይግበረልና። ኣሜን። ዮም ፍስሓ ኮነ፣ ፍስሓ ኮነ በእንተ ልደታ ለቅድስት ድንግል ማርያም። ወርሓዊ በዓል ልደታ ለማርያም እዩ። ቅድስቲ ድንግል ማርያም ኣብ ዝሃለኹሞ ምስ ኩላትኩም ትኾን። ኣሜን። ብቓል ኪዳና ተሓልኹም፣ ብሰላም ናብ ቤትኩም ስድራ ቤትኩም ትምለስኩም። ንስራሕኩሞ ተበርክተልኩም፣ ዝወለድኩሞም ተዕብየልኩም፣ ብመንገድኹም ትምራሕኩም፣ ብድሕረኹም ትከተልኩም፣ ብላዕሊ ተጽልልኩም፣ ብታሕቲ ድማ ከይትዕንቀፉ ብቓል ኪዳና ትደግፍኩም። በረኸታን ጣዕማን ኣማላድነታን ናይ ቅድስተ ቅዱሳን ንጽህተ ንጹሃን ድንግል ማርያም ምስ ኩላትና ይውዓል። ኣሜን። በረኸታ ይሕደረና። ኣሜን። ወላዲተ ኣምላኽ ልሳን ኩንኒ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅድስቲ ኣንስጣስያ ሰማዕት። ኣብ ዝቐደመ ዘመን ብፍላይ ድማ ኣብ ኣከባቢ ሮም እዚ ስም ብጣዕሚ ዝተለምደ ነበረ። በዚ ስም ዝጽውዓ ቅዱሳት ድማ ቁጽረን ቀሊል ዝበሃል ኣይነበረን። ታሪኽ ናይ ቤተ ክርስቲያንና ከም ዝነግረና ሃገረ ሮሜ ክሳብ 500 ክፍለ ዘመን ናይ ኩሉ መንበሪ ነበረት። ጽቡቕ ኮነ ክፉእ፣ ሓጥእ ኮነ ጻድቕ ድማ፣ ኣረማውን ኮነ ምእመን፣ ጨካን ኮነ ርህሩህ ወዘተ ብሓደ ይነብሩላ ነበሩ። በዚ ዘመን ድማ እታ ቦታ ብዙሓት ሃዋርያትን ሰማዕታትን ሊቃውንትን ጻድቃንን ኣፍረየት። ካብዞም ቅዱሳን ሓንቲ ድማ ሰማዕትነት ምስ ጽድቅን ድንግልናን ዝደረበት ኣዴና ኣንስጣስያ እያ። እዛ ቅድስቲ ኣብ 400 ክፍለ ዘመን ተወሊዳ ዝዓበየትሉ ድማ ኣብ ውሽጢ ሮም እዩ። ወለዳ ክርስቲያን ብምዃኖም ገና ብንእስነታ ናብ ክርስትና መንነት ኣጠንቂቓ ፈለጠት እሞ፣ ጎርዞ ኣብ ዝኾነት ግዜ ድማ እዛ ዓለም ጠሊፋ ከይትድርብያ ትጥንቀቕ ነበረት። እዛ ዓለም መፈንጠራኣ ብዙሕ እዩ እሞ፣ ብፍላይ ድማ መልክዕ ስለ ዝነበራ፣ ወለዳ ድማ በዓል ጸጋታት ስለ ዝነበሩ፣ ንሳ ትሕርምቲ ተብዝሕ ነበረት። ድንግልናኣ ብንጽህና መታን ክትሕሉ ጾምን ጸሎትን ምስ ስግደት ኣዘውተረት። ብሒደት ድማ ኣብ ውሽጣ ፍቕረ ክርስቶስ እናተቐጻጸለ ብምኻዱ ነዛ ዓለም ክትገድፋ ሓሰበት። ነገር ግን ወለዳ ጓልና ንመጠነ ኣካል በጺሕኪ ኢኺ እሞ ከነመርዕወኪ በልዋ። ንሳ ድማ ኣነ ንናይ ሰማያዊ መርዓ ንመንፈሳዊ መርዓ ድማ ተጸዊዐ እየ እሞ ግደፉኒ ኢላቶም ናብ ገዳም ከደት። ኣብቲ ዘመን ኣብቲ ዙርያ ከተማ ሮም ብዙሕ ናይ ደናግል ገዳማት ነበረ እሞ ካብኣተን ኣብ ሓንቲ ኣተወት። ምስ ኣተወት ንሰብነታ ምኽንያት ክትህባ ኣይደለየትን። ንርእሳ ብጾም ክትቀጽዓ ኣብ 48 ሰባት ኣብ ክልተ መዓልቲ ሓንሳብ ጥራይ ትበልዕ ነበረት። መግባ ድማ ቁራስ ቅጫ ብጨው ጥራይ ነበረ። ዓብዪ ጾም ኣብ ዝበጽሐ ግዜ ግን ብዘይካ ሰንበት እኽሊ ኣይትጥዕምን ነበረት። ፍቕሪ ጎይታኣ ኣገዲድዋ እዩ እሞ ንስሙን ንርእሳ ካብ ምግብን ካብ ምቾትን ትኽልክል ነበረት። እዚ ክኸውን ከሎ ድማ ኮፍ ኢላ ኣይኮነትን፣ ብጾምን ብስግደትን እናተግሀት ነተን ደናግል ብምሉእ እናተኣዘዘት እዩ እምበር። ንቑሩብ ዓመታት ብኸምዚ ዝበለ ገድሊ ጸኒሓ ምስ እመምኔታ በዓል ንምኽባር ሓደ መዓልቲ ካብ ገዳመን ወጺአን ኣብ መንገዲ ከለዋ ድማ ኣረማዊ ንጉስ ንክርስቲያን ኣኪቡ ከሳቕዮም ከሎ በጽሓ። ብርግጽ ርእየን እናሓዘና ክሓልፋ እኳ እንተኸኣላ፣ ቅድስቲ ኣንስጣስያ ግን ኣይከኣለትን። ናይ ወገናታ ስቓይ ምስ ኣንገብገባ ብድፍረት ናብቲ መኮንን ቀሪባ ዘለፈቶ። ኣንታ ኣእምሮ ዝጎደለካ፣ ከመይ ኢልካ ብደም ኣምላኾም ዝተገዝኡ ንክርስቲያን ከምዚ ዝበለ ብዘይበደሎም ተሳቕዮም ኣለኻ? በለቶ። ብድፍረታ ዝተገረመ መኮንን ድማ ናብኡ ኣቕሪቡ "ንመን ኢኺ ትኣምኒ?" በላ። ንሳ ድማ "ንሰማይን ምድርን ንባሕርን ንየብስን ዝፈጠረ፣ ስለ ፍቕሪ ሰብ ድማ ሞይቱ ዝተንስአ ንዘለኣለማዊ ንጉስ ኢየሱስ ክርስቶስ እየ ዘምልኽ" በለቶ። ብጣዕሚ ስለ ዝተበሳጨወ ድማ ስቓይ ኣዘዘላ። ብገድሊ ዝተቐጥቀጠ ለምለም ኣካላ ብብዙሕ መክፈልተ ኩነኔ እቶም ወተሃደራት ኣሰቓይዋ። ኣብ መጨረሽታ ድማ ሞት ተፈሪድዋ። በዛ መዓልቲ ሰማዕት ገበርዋ። በረኸት ናይ ቅድስቲ ኣዴና ቅድስቲ ኣነስጣስያ ናይ ጽድቂ፣ ናይ ድንግልናን ናይ ምስክርነትን ኣኽሊል ኣብ ናይ እግዚኣብሔር መንግስቲ ረኸበት። እዚ ኩሉ ክትጋደል ግን ዕድሚኣ ገና መንእሰይ ነበረት፣ ንእሽቶ ነበረት። በረኸታ ናይ ቅድስቲ ኣነስጣስያ ምስ ኩላትና ይኹን፣ ኣሜን። ቅድስቲ ማርያም እንተ ህፍረት። ኣብ ዘመነ ሃዋርያት ብተመሳሳሊ እንተ ዕረፍት በዓልቲ ጨና ተባሂለን ዝጽውዓን ክልተ ኣዴታት ነበራ። ክልቲኤን ድማ ስመን ማርያም ስለ ዝነበረ ንምፍላይ መታን ክጥዕም ነታ ሓንቲ ማርያም ሓጥእት ካብ ሓጢኣት ዝተመልሰት፣ ነታ ካልአይቲ ድማ ማርያም እህተ ኣልኣዛር ኣብ ቢታንያ ትነብር ዝነበረት ኢሎም ኣበው ይጽውዕዋ። ኣብቲ ሉቃስ ወንጌል እትርከብ ካብ ሓጢኣት ህይወት ዝተመልሰት ክትከውን ከላ፣ ኣብ ዮሃንስ ወንጌል ምዕራፍ 12 ፍቕዲ 1 ዘላ ሓፍቲ ኣልኣዛር እታ ድንግል እያ። ሎሚ እንዝክራ ድማ ነዛ ኣዴና እያ። ቅድስቲ ማርያም መድሃኒና ኢየሱስ ክርስቶስ ናብዛ ዓለም መጺኡ ኣብ ዝምህረሉ ዘመን ኣብ ኣከባቢ ቢታንያ እትነብር ዝነበረት ድንግል እያ። ወለዳ ኣብ ዘይነበረሉ ኣብ ውሽጢ ቤት በዓቲ የሕዋታ ኣልኣዛርን ማርታን ኣዕበይዋ። ብቤተሰብ ደረጃ ኣጋይሽ ይቕበሉ ስለ ዝነበሩ ጎይታና ፈተዎም። ንኣልኣዛር ምስ 72 ኣርድእቲ፣ ንማርያምን ንማርታን ድማ ምስ 36 ቅዱሳን ኣንስቲ ቆጸሮም። ሓወን ኣልኣዛር ኣብ ዝሓመመ ግዜ ናብ ጎይታ ልኢኸን ነበራ። ኣብ ዘይግዚኡ ዘይሰርሕ ጎይታ ከይመጸ ኣልኣዛር ድማ ሞተ። ኣብ ራብዓይ መዓልቱ ኣምላኽ ምስ መጸ ቅድስቲ ማርያም ኣብ ቅድሚ ጎይታ ሰጊዳ፣ "እግዚእየ ሶበሰ ሃለከ ዝየ እምኢሞተ እሁየ፣ ንስኻ ኣብዚ እንተትነብርሲ ሓወይ ኣይምሞተን ነይሩ" ኢላ ኣልቀሰት። ዮሃንስ ምዕራፍ 11 ንረኽቦ። እታ ጎይታ ድማ ክተልቅስ ኣብ ዝረኣያ ግዜ ኣምላኽነቱ ኣራህርሂዎ ኣልቀሰ። ሽዑ ድማ ብስልጣን ቃሉ ኣዚዙ ንኣልኣዛር ኣተንስኦ። ሽዑ ጎይታ ኢየሱስ ሽዱሽተ መዓልቲ ቅዱስ ፋሲጋ ናብታ ንሱ ካብ ምዉታት ዘተንስኦ ኣልኣዛር ዘለዋ ናብ ቢታንያ መጸ። ኣብ ዮሃንስ ምዕራፍ 12 ፍቕዲ 1 ንረኽቦ። ኣብኡ ድማ ኣልኣዛር ኣብ ጎኒ ጎይታ ምስ ተቐመጠ፣ ቅድስቲ ማርያም ኣብ ትሕቲ ጎይታ ተንበርኪኻ ናርዶስ ዝብልዎ ናይ 300 ዲናር ጨና ኣብ ልዕሊ ጎይታ ኣፍሰሰት። መዓዛ መለኮቱን ጨንኡን ምስ ተራኸበ፣ "መዓዛ መዓዛሁ" ከም ዝብል ዝምስጥ ጨና ነቲ ቤት መልኦ። ኣብቲ ወቕቲ ይሁዳ ምስ ተቓወመ፣ ጎይታ ድማ መልሲ ሃቦ። ንቅድስቲ ማርያም ድማ፣ "ማርያምሰ ሃርየት መክፈልተ ሰናየ ዘኢሃድይዋ" ኢሉ ኣመስገና። ዘመስገና ኮፍ ኢላ ብተመስጦ ምምሃራ ጥራይ ከም ዘይኮነ ኣባ ሕርያቆስ መስኪሩ። ክመኽረና ድማ ኣርምሞን ትዕግስትን ከም ማርያም ገንዘብ ንግበር በለና። ቅዳሴ ማርያም። ቅድስቲ ማርያም ኣብዚ ግዜ ሕማም ናይ ጎይታና ክርስቶስ ክቀብርዎ ከለዉ ነበረት። ትንሳኤኡ ድማ ርእያ እያ። ድሕሪ ዕርገተ ጎይታ ድማ ንመንፈስ ቅዱስ ተኸቲላ ንወንጌል ኣገልግሎት ተግሀት። ቅድስቲ ኣዴና ማርያም እንተ ህፍረት ሎሚ ከም ዝዓረፈት ንዝክር። ኣምላከ ቅዱሳን ኣወዴታትናን ፍቕረን ይዓድለና፣ በረኸቶም ድማ የብዝሓልና። ኣሜን። ጥቅምቲ 1 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅድስቲ ኣነስጣስያ ድንግልን ጻድቕን ሰማዕት፣ ቅድስቲ ማርያም እንተ ህፍረት፣ ቅድስቲ ሶስና ድንግል፣ ቅድስቲ ህርጣን ድንግል። ኣሜን። በረኸቶም ይሕደረና። ክኸዱ ከለዉ ድማ ኮነ፣ ንሱ ናብ ሓንቲ ዓዲ ኣተወ። ማርታ ዝስማ ሓንቲ ሰበይቲ ኸኣ ኣብ ቤታ ተቐበለቶ። ማርያም እትበሃል ሓብታ ድማ ነበረት። ንሳ ኸኣ ዘረባኡ ክትሰምዕ ኣብ ጥቓ እግሪ ጎይታ ኢየሱስ ተቐሚጣ ነበረት። ማርታ ግና ብብዙሕ ምግልጋል ትጽዕር ነበረት። ደው ኢላ ኸኣ፣ "ጎይታይ፣ ሓብተይ ሓዲጋትኒ በይነይ ከገልግል ዶ ግዲ የብልካን ኢኻ? እምበኣርከ ክትገድፈኒ ንገራ፣ ክትድግፈኒ፣ ክትሕግዘኒ ንገራ" በለቶ። ጎይታ ኢየሱስ ድማ፣ "ማርታ፣ ማርታ፣ ብብዙሕ ነገር ትጭነቕን ትጉህይን ኣለኺ። እዚ ዘድሊ ግና ሓደ ጥራይ እዩ። ማርያምሲ ካብኣ ዘይውሰድ ጽድቂ ግዲ ሓርያ ኣላ" ኢሉ መለሰላ። ኣሜን። ሉቃስ ምዕራፍ 10 ፍቕዲ 38 ክንረኽቦ ንኽእል። ኣሜን። ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ፣ ዝኽሪ ናይ ጻድቕ ንዓለም እዩ ዝነብር። ኣሜን ወኣሜን ለኩሎም መላእክተ ሰማይ። ብሩኽ ባሕቲ ይግበረልና። ብሩኽ ድማ እዛ ወርሒ ድማ ናይ ጽድቅን ናይ ንስሓን ናይ በረኸትን ወርሒ ትግበረልና። ኣሜን። ኣቡነ ዘበሰማያት ይትቀደስ ስምከ፣ ትምጻእ መንግስትከ፣ ወይኩን ፈቃድከ በከመ በሰማይ ከማሁ በምድር። ሲሳየነ ዘለለ ዕለትነ ሀበነ ዮም፣ ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ፣ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ፣ እስመ ዚአከ ይእቲ መንግስት ኃይል ወስብሐት ለዓለመ ዓለም አሜን። በሰላመ ቅዱስ ገብርኤል መልአክ ኦ እግዝእትነ ማርያም ሰላም ለኪ፣ ድንግል በሕሊናኪ ወድንግል በሥጋኪ፣ እመ እግዚአብሔር ጸባኦት ሰላም ለኪ፣ ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ኦ ማርያም ምልእተ ጸጋ ምልእተ ውዳሴ ምልእተ ሞገስ ምልእተ ኩሉ እግዚአብሔር ምስሌኪ፣ ሰአሊ ወጸልዪ ምሕረተ በእንቲአነ ምሕረተ ኩሉ ዓለም ምሕረተ ምድረ አጋዕዝት ኀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። ተማኅፀነ ብኪ ተማኅፀነ በኪዳንኪ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። አሜን አሜን ለይኩን።